Hello, welcome to my podcast. This is your host, Abel Tesfit. እዚኣ ካልኣይቲ ክፋል ናይታ ዝሓለፈ ግዜ ጀመርናዮ ናይ ኢንቨስትመንት ስትራተጂ፣ ናይ እንታይ ዓይነት ኣካውንት ኢና ክንከፍት፣ እቲ ሰሌክሽን ፕሮሰስ ናይ ኢንቨስትመንት ኣካውንት፣ ከምኡ ከዓ እቲ በብንእሽተይ ቢልዲንግ ዮር ዌልዝ፣ ከመይ ጌርና ኢና ሬጉላር ኢንቨስትመንት ፕላን ንገብር ዝብል ኣርእስታት ዝሓዘ ክፋል እያ። ቅድሚ ኣብቲ ሳብጀክት ወይ ኣብቲ ኣርእስቲ ምእታወይ ግን ንእሽተይ መግለፂ ክህበኩም እየ፣ እንታይ ኢንደክስ እንታይ ምዃኑ። And before the end ከዓ ኣብቲ መጨረሻ ከዓ እንታይ ክገብር እየ፣ እቲ ናይ ዝሓለፈ ግዜ ዝነገርኩኹም ናይ ካናዳ ለርኒንግ ቦንድ ኢንፎርሜሽን ክህበኩም እየ፣ ከመይ ጌርኩም ኣፕላይ ከም ትገብሩ። Enjoy the show. All gains for 2018. We are now negative on the year. Here's what we're looking at. A second ago, the Dow fell more than 800 points. We also have the S&P down 72, the Nasdaq lower by 147. That is a 2 full percentage point drop. But look at the Dow now. Now we're looking at a 3% drop, but we are down 5% from the highs, from the all-time highs. And what we are looking at at the moment is a pretty ብዙሕ ግዜ ኣብ ኒውስ ትሪኡ ትኾኑ ኢኹም፣ ዳው ጆንስ፣ S&P 500፣ TSX፣ እዚኣቶም እንታይ እዮም? ኢንደክስስ እዮም። ኢንደክስስ እንታይ እዩ? ኣቨሬጅ ናይቶም ስቶክስ ኣብቲ ኤክስቼንጅስ ሊስትድ ዝኾኑ ካምፓኒታት ናታቶም ኣቨሬጅስ እዮም ምሸት ምሸት ዝገልፁ። ሕጂ ኣብ ዳው ብዙሕ ግዜ 30 ካምፓኒታት እየን ሊስትድ ዘለዋ። ሕጂ ምሸት whenever you hear news, Dow is up or down ክብለኩም ከሎ፣ ነተን 30 ካምፓኒታት ኣብኡ ሊስትድ ዝኾና ናተን ስቶክ ፕራይስስ if it goes up or down እቲ ኣቨሬጅ እዮም ዝነግሩኹም ዘለዉ ማለት እዮም። ሕጂ ኣብ ዳው ጆንስ እተን 30 ካምፓኒታት ከም በዓል ኮካ ኮላ፣ ኣሜሪካን ኤክስፕረስ፣ ባንክ ኦፍ ኣሜሪካ፣ GE፣ እዚኣተን እተን ቢግ ኮርፖሬሽንስ እየን ሊስትድ ዝኾና ኣብኡ ማለት እዩ። ኣብ TSX 60 ንምሳሌ ኣብ ቶሮንቶ ከዓኒ እዘን ባንክታት በዓል ቤል ካናዳ፣ ካናዲያን ታየር ዝኣመሰላ ካምፓኒታት እየን ሊስትድ ኣለዋ ማለት እዩ። ኣብ ብናስዳክ እተን መብዛሕተን ናይ ቴክኖሎጂ ካምፓኒታት ወይ ከዓ ናይ ሎት ኦፍ ናይ ፋርማሲቲካል ካምፓኒታት ኣብኡ እየን ሊስትድ ዝኾና ዘለዋ። ሕጂ the reason እዚ ደምፃኸልኩም እንታይ እዩ? First, whenever እቲ ኒውስ ፎሎ ክትገብርዎ ከለኹም, then you know እንታይ እንታይ ከም ዝዛረቡ ዘለዉ። The other thing also is ኣብ ኢንቨስትመንት ሚቹዋል ፋንድ ኢንቨስት ክትገብር ከለኻ ወይ ኣብ ETFs ብዙሕ actually ኢንቨስትመንት ፕሮዳክትስ ኣሎ። ናሃቶም ናይቶም ኢንደክስስ ኤግዛክትሊ ናሃቶም ሬት ኦፍ ሪተርን ክበኩም ድኽእል። ሕጂ ሓደ ሓደ ግዜ እተን ካምፓኒታት ኣይነይቲ ካምፓኒ ተሓይሽ፣ ናይ ሓደ ካምፓኒ ኢንፎርሜሽን ብባላንስ ሺት ድዩ ካልእ ኢንፎርሜሽናት ካብ ሪሰርች ንገብር፣ you can just simply buy a mutual fund ልክዕ ከምቲ ናይ ሓደ ኤክስቼንጅ ሬት ኦፍ ሪተርን ድበኩም ወይ ከምቲ ልክዕ ናይቲ ኤክስቼንጅ መኽሰብ ድበኩም ኢንቨስት ክትገብሩ ትኽእሉ ኢኹም። እዚ እንታይ እዩ? ናይ ናስዳክ ኢንደክስ ፋንድ ተሎ or that gives you almost close to 90% of rate of return ከምቲ ናይቲ ኢንደክስ ከምኡ rate of return ክበኩም ይኽእል እዩ። The same thing goes to ናይ ቶሮንቶ ስቶክ ኤክስቼንጅስ። ሕጂ እዚ እንታይ ኣድቫንቴጅ ኣለዎ? ብዙሕ ግዜ ኣብ ሚቹዋል ፋንድ ኢንቨስት ትገብር ትኾንካ እቲ ነቲ ማኔጅመንት ኤክስፐንስ ሬሽዮ ትኸፍሎ ነቶም ማናጀርስ፣ ፋንድ ማናጀርስ is much cheaper። ንምንታይ እዚ? እቶም ፋንድ ማናጀራት they don't have to analyze፣ ሪሰርች ክገብሩ ኣየድልዮምን እዩ። ከም ዝበልኩኹም ኣብ ዳው ንምሳሌ 30 ካምፓኒታት እየን ዘለዋ። ናይ 30 ካምፓኒታት ስቶክስ ገዚኦም ኮፍ እዮም ዝብሉ። That's it. They don't have to do researches። ሕጂ እንታይ እዮም the aim ናይዞም ፋንድ ማናጀርስ? ነቲ ሬት ኦፍ ሪተርን ናይቲ ኢንደክስ ንዕኡ ሚረር ክገብሩ እዮም ኢንቨስት ክገብሩ። ኣብ ሚቹዋል ፋንድ ጥራይ ዘይኮነ ወላ ኣብ ETFs ከማን ከምኡ ኣሎ። ናይ ቴክኖሎጂ ፎካስ ዝገበረ ETF ስለ ዘሎ you could be able to buy those types of investments where you just don't have to worry about ናይ individual stocks news. If you ኣብቲ index ወይ ኣብ mutual fund ተለኻ ግን ሓንቲ stock ብዙሕ impact ኣይገብረካን እዩ because ሓንቲ stock could be less than 10% or 8%, could be 7% of the overall mutual fund investment ትገብሮ ዘለኻ። So it lowers the market fluctuations ማለት እዩ። To summarize እቲ ዲስካስ ዝገበርናሉ ሕጂ እንታይ እዩ? ኣብቲ ኢንቨስትመንትኻ the equity investment ወይ ከዓ stock mutual funds ወይ ETFs ኣብ stock market focus ዝገበረ could be 70% or could be 60% or 80% depending on ናትካ መሚኻ ኣሰስ ጌርካ your risk tolerance ብኡ ኢኻ ትውስን ማለት እዩ። ሕጂ ተን 70, 80% or 60% percentage ዝበልናዮ ናይቲ ፖርትፎሊዮኻ either individual stocks ክትገዝእ ትኽእል ኢኻ፣ ባዕሉ ብርኪ ናይተን ካምፓኒታት፣ ወይ ከዓኒ mutual fund ንዕኡ ከምኡ ማች ዝገብር mutual fund ክትገዝእ ትኽእል ኢኻ ማለት እዩ። ወይ ከዓኒ ETFs, exchange traded mutual funds. So ከምቲ ዝበልኩም ዓንቱ ወይ ሕጂ large cap, medium cap and small cap. Small cap is high risk, high return. Medium cap ከዓኒ it's ካብኡ ይሓይሽ ግን still risk ኣለዎ። Large cap is lower risk relative to the two ማለት እዩ። Large cap ከም በዓል ዓበይቲ corporations ማለት እዩ። Dividends ብዙሕ ግዜ ይህባኻየን ከም በዓል ባንክታት ማለት እዩ። ሕጂ እዚኣተን እየን ኣብቲ equity investments focus ዝገብር ተኾንካ this is a portfolio that you're looking to invest ማለት እዩ። እቲ the remaining percentage ከዓኒ ኣብ income type of investment ክኸውን ይኽእል እዩ, which is bonds, corporate bonds, government bonds ክኸውን ይኽእል እዩ፣ municipal bonds ክኸውን ይኽእል እዩ። 40%, 30% or 20%. And the small percentage could be, it's always to have liquid type of investment, money market fund ድዩ, or just cash available ከዓኒ maybe could be 5% or 10% depending on your needs ማለት እዩ። ከምዚ ጌርና ናቲ ፖርትፎሊዮ እዚኣ እታ ስትራተጂ ንብላ ነበርና ሕጂ ናይ investment strategies, a mix of investment products. ኩሉ ግዜ diversification lowers your risk. When you have a diversified portfolio ኩሉ ግዜ እቲ risk የትሕቶ እዩ። Diversification ኣብቲ industry ክኸውን ይኽእል እዩ። Banking industry ክኸውን ይኽእል፣ ኣብ consumer products ክኸውን ይኽእል፣ ኣብ ናይ ቴክኖሎጂ። Mixture of these types of investments is always a good way of diversification. International exposure ከዓኒ is always good. If you could be able to have something in terms of ናይ European mutual funds or Asian mutual funds would help to diversify your portfolio ማለት እዩ። ሕጂ the next category we discussion we're gonna have is ኣበይ ኸ ኣካውንት ክኸፍቶ፣ እንታይ እንታይ ዘድልየኒ ድብል ሕቶ እዩ። ንሱ ኸዓ full service ወይ ከዓኒ discount services ማለት እዩ። This is do it yourself ማለት እዩ። ሕጂ full service, you have advisor ኣለካ። እቲ ኣድቫይዘር ከምቲ ዓንተወይ ድገበርናዮ ሕጂ KYC, they go through KYC and then እዚ ዓይነት ሪኮመንዴሽን ይህቡኹም ማለት እዩ። እዚ ብዙሕ ግዜ ኣድቫይዘር ተሎ ኣብ ስቶክ ማርኬት ትኸይድ ኢንቨስት ዘለኻ ብዙሕ ግዜ እቲ ኮሚሽን is very high። ኣብ ዲስካውንት ግን the commission is very low because discount brokers እቲ ኦቨርሄድ ውሕድ ስለ ዝኾነ እቲ ኮሚሽን could be $6, $7, $10 ማለት እዩ። ክትገዝእ ከለኻ ከዓኒ whether it's full service or discount, the same እዩ። እቲ when you are buying a stock, ዲስካውንት ገዚእካዮን ብፉል ሰርቪስ ገዚእካዮን it's all the same, so difference የብሉን። Just one is do it yourself, the other one is you have an advisor. So advisor ኩሉ ግዜ ጋይድ ይገብረካ ማለት እዩ፣ እቲ ኢንቨስትመንት እንታይ እንታይ ከም ትገዝእ። ካልኣይ ነገር ከዓኒ ኩሉ ግዜ whenever you are dealing with somebody, advisor ድዩ ብራንች ሬፕሬዘንታቲቭ ድዩ፣ ኩሉ ግዜ ምሕታት ፅቡቅ እዩ። ምሕታት እንታይ ከመይ እዮም ኮምፐንሴትድ ድኾኑ ዘለዉ፣ ብኮሚሽን ዝሰርሑን ዘይሰርሑን ምፍላጥ ፅቡቅ እዩ። እቲ ኣድቫይዘር ኮምፐንሴትድ ብገለገለ ፕሮዳክት ሪኮመንድ ስለ ዝገበሩ ኮምፐንሴትድ ዝኾኑ እንተኮይኖም, then they could be biased because they want you to buy እቲ ዝደልይዎ ኢንቨስትመንት ፕሮዳክትስ። So ኩሉ ግዜ ቸክ ምግባር ፅቡቅ እዩ። ደሞዝተኛ ተኮይኑ እቲ ሰብ it's better because እስኻ ናይ ገሊኦም ሚቹዋል ፋንድ ገዚእካ፣ እቲ ሓደ ሚቹዋል ፋንድ ገዚእካ ንዓቶም ብዙሕ ዲፍረንስ ኣየምፃሎምን እዩ። ሕጂ እሱ እዩ ዝሓሸ። ኩሉ ግዜ ሚቹዋል ፋንድ ክትገዝኡ ከለኹም ኖ ሎድ ፋንድ፣ ሎድ ኣብ ሚቹዋል ፋንድ ኮሚሽን ማለት እዩ። ሕጂ ኣብ ዲስካውንት ብሮከርስ ኣካውንት ከመይ ጌርካ ዲሳይድ ትገብር ክትከፍት? ብዙሕ ግዜ ናትኩም ብራንችስ, somebody who you deal with is easier. ዲስካውንት ብሮከርስ ኣክሰስ እንተ ኣለዎም ኣብኡ ኣካውንት ምኽፋት is much easier because ካብ ባንክኹም ሬጉላርሊ ካሽ ትራንስፈር እንዳገበርኩም ክትገዝእዎ ትኽእሉ ኢኹም ማለት እዩ። ካልኣይ ነገር ከዓኒ እቲ ኦንላይን፣ መብዛሕትኦም ኦንላይን ኣለዎም። So እቲ ኦንላይን ኣክሰሶም ከመይ ምዃኑ ቸክ ምግባርካ ፅቡቅ እዩ። The other thing ክትርእይዎ ዘለኩም ከዓኒ ዋንስ ኣካውንት ምስ ከፈትኩም ከዓ ሪሰርች ኢንፎርሜሽንስ፣ እንታይ እንታይ ሪሰርች ኢንፎርሜሽንስ ኣለኩም ኣክሰስ። ሓንሳ ኣካውንት ምስ ከፈትኩም ስኒ ንዓኣቶም እቶም ኣድቫይዘርስ ምሕታት is good። ከምቲ ዝሓለፈ ግዜ ነገርኩኹም ሞርኒንግ ስታር ንምሳሌ ሪሰርች ኢንፎርሜሽን is good። እሱ እቲ ኢንፎርሜሽን ክህልወኩም ከሎ then on a regular basis you could check the information to make a decision ማለት እዩ። ካልኣይ ነገር ከዓኒ ኮሚሽን ከዓ ክንደይ ከም ተኽፍልኹም ከዓ ክትፈልጡ ኣለኩም። ክንደይ ኮሚሽን ከም ትኸፍሉ ፕላስ ፊ ተሎ፣ ሕጂ ሜንተናንስ ፊ ድዩ ሬጉላር ፊ ኣለዎ እንደይብሉን ቸክ ግበሩ። እንተለዎ፣ እንተ ኮሚሽን እንተ ሜንተናንስ ፊ ሬጉላር ዓመታዊ ተሎ ከዓኒ ከመይ ጌርካ ዌቭ ከም ዝግበር ሕተትዎም። They might say ከምዚ ዓይነት ኣካውንት ክህልወካ ኣለዎ ዌቭ ክንገብረልካ ትብልኩም እንተኮይኑ ኩሉ ምሕታት ፅቡቅ እዩ። ኩሉ ግዜ ሚቹዋል ፋንድ ክትገዝኡ ከለኹም ኖ ሎድ ፋንድ፣ ሎድ ኣብ ሚቹዋል ፋንድ ኮሚሽን ማለት እዩ። ሕጂ ኩሉ ግዜ ቨሪፋይ ግበሩ። ኦንላይን ከድኩም ዲኹም ወን ሪኮመንድ ተገይሩ ሰምባዲ፣ ኩሉ ግዜ ኖ ሎድ ሚቹዋል ፋንድ ክትገዝኡ ፈትኑ። ኣብቲ ኢንቨስትመንት ኣካውንት ከዓኒ ኣክሰስ ንተርድ ፓርቲ ሚቹዋል ፋንድስ፣ ንምሳሌ ሕጂ ናይ ባንክ ABC ኣካውንት ከፊትኩም ኣብቲ ኢንቨስትመንት ኣካውንት ናይ ABC ሚቹዋል ፋንድስ ጥራይ ድዮም ኣላው ድገብሩኹም ወይስ ናይ ካልእ ሚቹዋል ፋንድስ፣ ናይ ፍራንክሊን ቴምፕልተን፣ ናይ ፊደሊቲ፣ ናይ ተርድ ፓርቲ ሚቹዋል ፋንድስ ኣክሰስ ክህልወኩም ከሎ ዝሓሸ ብዙሕ ምርጫ ህበካ ማለት እዩ። And always local branch ተኮይነ ከዓ ከምቲ ዓንተወይ ዝበልኩ local branch ተኮይነ ከዓ it's good because access ኣለኩም ማለት እዩ on a regular basis። Over the phone deal ትገብሩ ተኾንኩም ከዓ ቸክ ግበሩ ኩሉ ግዜ if ካብ ሰዓት ክንደይ ክሳብ ሰዓት ክንደይ እዮም ክፉታት ማለት እዩ። My last point ከምፃ ዝደለየ ዘለኹ ከዓኒ እቲ in terms of ገንዘብ ከይህልወካ ክእል እዩ ሕጂ። So how can you start investing? So ዝሓሸ መገዲ እንታይ እዩ? ኣብ ኢንቨስትመንት ኣካውንት ምስ ከፈትኩም ሬጉላር ኢንቨስትመንት ፕላን ማለት እዩ። እዚ ኸዓ ሰሙናዊ ድዩ፣ bi-weekly, which is every 2 weeks፣ ወርሓዊ ካብ ባንክኹም ወሲዶም ኢንቨስት ከም ትገብሩ ትገብሩ ማለት እዩ። ሕጂ እንታይ ትገብሩ ማለት እዩ? ሬጉላር ኢንቨስትመንት ፕላን setting up ኣብ once you open an investment account ኣብ discount brokers, you could say ካብ ባንከይ every 2 weeks could be matching with ልክዕ ምስቲ ናይ ፔይቸኩም፣ ደሞዝ ዝመፀሉ ግዜ ልክዕ ብኣኣ ከም ትወስድ ካብ ባንክኹም ወሲዶም ኢንቨስት ከም ዝገብሩ ትገብሩ ኣብ ሚቹዋል ፋንድ። ከምቲ ዓንተይ ድበልኩኹም ንነዊሕ ግዜ ኢንቨስት ትገብሩ ትኾንኩም ሃይ ሪስክ ኣብ ስቶክ ሚቹዋል ፋንድ ሬጉላር ኢንቨስትመንት ፕላን ትገብሩ ማለት እዩ። እዚ ፔይ ዮርሰልፍ ድብልዎ ማለት እዩ። ፔይ ዮርሰልፍ እንታይ እዩ? ብዙሕ ግዜ ኣብ ናይ ኖርማል ሂማን ቢሄቪየር መጀመርያ whenever we're spending money ኣብ ባንክና ዘሎ ገንዘብ ኢና ስፐንድ ንገብር። ሕጂ ካብታ ባንክና right away ግን ዊዝድሮ ተገይሮም then it would make us disciplined ክህልወና ክእል ማለት እዩ። ሕጂ ተኸኢላ ካብ ባንክና ከይዳ ኣብ ሚቹዋል ፋንድ ኢንቨስትመንት ትገብር። This is how you can start building your regular investment plan. ሕጂ 50 ቅርሺ ድዩ 100 ቅርሺ bi-weekly ቀስ ኢሉ ክዓቢ ክእል እዩ። ኩሉ ግዜ ኣብ ኢንቨስት ክንገብር ከለና we should not focus on short term. You have to buy and ንነዊሕ ግዜ ዝጠመተ ኢንቨስትመንት ስትራቴጂ ክትወስድ ኣለካ። ሬጉላርሊ ኢንቨስት እናገበርካ you could continue your investment. እቲ ኮንቪኒየንስ ሓደ ሓደ ግዜ ዲስኣድቫንቴጅ ኣለዎ። እቲ ኢንካሬጅ ገብረካ እዩ 10 ግዜ ንክትገዝእ ንክትሸይጥ። So ኢንቨስትመንት ልክዕ ከምዚ ካሲኖ ክንሪኦ የብልናን። መዓልቲ መዓልቲ ክንገዝእ ክንሸይጥ፣ on average ብዙሕ ሰብ ከምኡ ድፍትን ሰብ ኣብ ክሳራ እዩ ድኣቱ። And እዚ ከዓ ብሳይንቲፊካሊ ፕሩቨን እዩ፣ ወላ ብመፅናዕትታት ገይሮም ነቲ ማርኬት ኣውትፐርፎርም ክትገብሮስ it's difficult. So ዝሓሸ is ትገዝኦ just hold ማለት እዩ። ንነዊሕ ግዜ ዝጠመተ ኢንቨስትመንት ስትራቴጂ እዩ ዝሓሸ። So ካብኡታት ክንቁጠብ the best strategy። ሓደ ኢንፎርሜሽን ሪፈር ክትገብሩ ትኽእልዎ ዌብሳይት ናይ Ontario Securities Commission ኣሎ። If you go to www.getsmarteraboutmoney.ca, so get smarter about money is one word, .ca ኣብኡ ከድኩም ብዙሕ ኢንፎርሜሽን ኣሎ። እዚ ናይ ኦንታሪዮ ኮሚሽን ስለ ዝኾነ ፀግዒ ዝሓዘ ኢንፎርሜሽን ኣሎ። So ሓደ ሓደ ክላሪፊኬሽን ትደልይዎ ነገር ተሎ እቲ ናይ ሚቹዋል ፋንድስ ድዩ እቲ ካልኩሌት እናገበርካ ከመይ ከመይ ከም ዝግበር ብዙሕ ኢንፎርሜሽን ኣሎ። I found it helpful, so ክሕግዘኩም ይኽእል እዩ። So refer to it. ናይ ኦንታሪዮ ሴኩሪቲስ ኮሚሽን እዩ። getsmarteraboutmoney.ca። My last information ከዓ ናይ ካናዳ ለርኒንግ ቦንድ፣ Government of Canada ናይ ቆልዑ ትምህርቲ ድህቦ ገንዘብ እዩ። It is $500 ድሓር እቶም ቆልዑት born after 2003, December 31st, 2003, initial 500 ዲፖዚት ዝገብር, then they will on a regular basis ክሳዕ 15 years ኣኽሉ 100 ቅርሺ ኮንትሪቢዩት ትገብር ማለት እዩ into the account። እቲ 100 ቅርሺ yearly ማለት እዩ። So to the maximum of $2,000 ኮንትሪቢዩሽን ይገብር ማለት እዩ እቲ መንግስቲ። ንስኻትኩም በዚ on the side እቲ ፋሚሊ እንታይ ክገብር ኣለዎ? Initially RESP ኣካውንት ክኸፍት ኣለዎ። ኣብ ባንክታት ከይድኩም RESP ኣካውንት ምስ ከፈትኩም ካናዳ ለርኒንግ ቦንድ እቲ ገንዘብ ኣብቲ ኣካውንት ንኽኣቱ ሪኮስት ግበሩ። ነቶም ባንክታት ኣፕላይ ክገብሩልኩም ይኽእሉ እዮም። It's free, you don't have to do anything. እቲ መንግስቲ ባዕሉ ዲፖዚት ክገብረልኩም ማለት እዩ። ሕጂ RESP ኣካውንት ከፊትኩም ካናዳ ለርኒንግ ቦንድ ኣፕላይ ክገብር ደልየ ትብልዎም፣ እቲ ኢንቨስትመንት ካምፓኒ ወይ እቲ ባንክ ባዕሉ ሳብሚት ክገብር እቲ ሪኮስት ማለት እዩ። ሶ እሳቶም እንታይ እዮም ዝደልዩ? ሶሻል ኢንሹራንስ ነምበር፣ እንዳይቲ ቆልዓ ኢንፎርሜሽን፣ ናሃትኩም ኢንፎርሜሽን እዮም ዝደልዩ። ሶ እቲ ኣካውንት ከይድኩም ትኸፍትዎ and then that's it. Further information ትደልዩ ትኾንኩም I have this number 1-800-622-6232, 1-800-622-6232 ማለት እዩ። ኣብኡ ደው ኢልኩም you guys could be able to further information ትደልዩ ትኾንኩም clarification you could ask, but take advantage of it. ትፈልጥዎም ሰባት ተለኩም ከዓ share the information ግበሩ so they could take advantage of the opportunity ማለት እዩ። It's free money. ኣብቲ ዝመጽእ ዘሎ ፖድካስት ስለ budgeting, how to manage your credit cards and improve your credit ratings and debt management discuss ክንገብር ኢና። Thank you for listening. Thank you for listening to this podcast. Hope you enjoyed it.